راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو آمانيل گرمایه سلام كبرات سماعتي نايلومي ربع حموشتا گنبوت كلتاشن عسران حدن فنونا سومناوين مدبات أفريقيا بسومنزن تتعمون كتغالليو كدميقنا على توزينا كنقربلكمينا فلما أرستاتو بسنكي موت بريزيدنت تشاد نحد سمون تدناغيو تصنحي ركب مرحتي إرتران سودانن أب قداي تمس إثيوبيا تخسيتو زلو مسحاب تغايدو حبرت أوروبا ناب إثيوبيا تعذب مرجان ملاخ زنبرو مدب سريزو روسيا أب السودان كتهانتوز مدبت مدبر حيل بحري تسريزو نزب الحبريتا إمباسي تهاجر نسيقو هذه إذاعة إرنا زينب زرزر مرحتي إرتران سودانن أب قداي تمس إثيوبيا تخسيتو زلو مسحاب بزملكات زاتيوم أتيزة استغايده بريزيدنت إسياس أفورقي بربعة جنبوت مس أبومبر لؤلاوي بيت مخر السودان جنرال عبد الفتاح البرهان أب كارتوم دحري زجبرو ركبيو سودان مس منجستي إثيوبيا سلطاو زمدنا مسريتو زركب منجستي إرترا أبتمس إثيوبيا قاتي موازلو مسحاب ما أكلاي مرقصي كحزيو زبل إمنت كم زلوا زجلسو ديبلوماسيات بزعبازي بزملكات كلتيوم مرحتي أب 28 ميازيا أب كارتوم كرخبو مخانم أقدمهم نرادي إرنا حبيرهم يوم انتقونه أب سنة سرعة كابرنايتي بهند بزموته بريزيدنت تشاد إدريس دبي نمستاف جنرال البرهان نابتها قرسل زمرحه عدد بريزيدنت إسياس بحد سمون كم 6 سنة خلي أرديوم سودان إثيوبيان بزيكاتي بقداي نايل تفتير زلو نعمتها زغط عليه زي مرددا كاب شدش تحدار كلتاشن عسران جميرون أب دوباتن نابكينات زمرحه مسحاب تخسيتو يركب أبتيزا سحاب دوبات سراويت إرترا نسراويت إثيوبيا بمدقاف وفيرو كم زلو منشتا السودان يتغسيوم انتقونه منج السودان بوقعي عيقلتن أب كوينات تقراي بحبار ساتوف زلو منجسات إرتران إثيوبيان أب جنبار سودانون أب السليان كالو التهدراو مستيراتن ركبات كلهم كم زغل سودان سقات كم زلوا والتهدران منشتات يردو بس السودان وجينو زركب بريزيدنت جبتي عبد الفتاح السيسي بزعبازي تخسيت زلو مسحاباتن وترن بزملكت ناخذتي بريزيدنت سياسة فورقي أول حلقاتيت وي مجابيت نابتها قرن مبصح زغربو طلب بوجن جبتي نابكال أوان كم تسجاجره دبلوماسيان منشتات أقدمهم حبيرهم يوم حبرت أوروبا ناب إثيوبيا تعذب من رجال ملاخ زنبرو مدب سريزو الحبرت نت مدب سر زلو مقنيات اتلوق كلو بزعبا زخلنا صنتن كالئ ناي ركبات قدايتن بزملكت مس منجسي إثيوبيا أمردا كبصح بزي مخاليو لعلواي وكيل بيت مخر منيسترات حبرت أوروبا جوزيف بوريل ناب 27 أبالات حبرت أبزم محلالفو ملختي أب إثيوبيا قدم رجان زكايد مدلات يخون مسقبا مرستن كم زي عزب أرقاقيتو وكيل منجسي إثيوبيا أمباسادر دينا مفتي بوغانو أتي كانديس تفترة زي مردا أب قداي ركبات مخانو بمتكاس اتحبرت كاب سرعة ركبات إثيوبيا وطا زغونه فيسات زتبهال مسارحي كتكام بمراتو زتلعليو كبل أرديو بيت مغري منيسترات قدايت وطا حبرت أوروبا أب قداي إثيوبيان كوينات تقراين بزملكت بعسر شعات ميازيا دحر زكايدو أغيبا تعذب من رجان ملاخ وطن كام زنبرو أفليتيو أوشتي كل التوارح كل التأوان فليل أخونا بإثيوبيا سردي حبرت أوروبا بزي كازناي من رجع قداي سراويت إرترا كاب تقراي كوتس منجسي إثيوبيا ناب تقراي بزي عنقفات سباو حجزات كبات صح كفكدن أب تقراي زي تفتسمي جبنات مجهز سباو مسالات بناتsa أهجراوي أكل كتسارن نتي جبنز فتسمو أكلات دما كحتتون زبل وسانيتاتون أحلفيو روسيا أب جماجم بحر السودان كتهانت أزمدبت مربر حيل بحري تسريزو تبايلو زجوا حزول لحبريتا حق النت يبولون قبل إمباس روسيا كاب كارتوم جليسو أتي إمباسي من قد فيسبوك كاب زرقو حبريتا أتي كاب زحلف سومونات حيزو زجوا حزولو زينا نتي زلو حقتات زين تبارغي بمبال السودان نتي مس روسيا زختمتو سممع مهنات مدبر حيل بحري كم سرزتو زقلت زخونه حبريتا كم زي بصحو أجنزيبو مدبر تلفزيون العربية سموم زي تقصتهم من شتات موكاس أبزرقحتو زينا السودان نتي أبتح حساس كلتاشن عسران مس روسيا زختمتو سممع مهنات أبك قرب لوجستيك زاتو كوري مدبر حيل بحري كم زدس كلوتيا أفليتا انتقونه بزعباز بزملكت كاب وقن منجس السودان يخون منجس روسيا زيت وهبه وقعو مجلسي يلن كابرا سمعتنا زينا تزازيم الله كتسيلو أفريقيا بسومنزي كسعبيو مكتالكم دقيمنا نعدم راديو إرنا
داغماي سلامتنا تقبلوا كبرات سمعتنا كابز قصيلو تقرب بعاوت أرجاي زدالو أفريقيا بزومن زي كخون سناي مكتتال لايبيريا عود أفريقاوي تاريخ 21 كفله زمن أبزحجي ساعات أب معرب أفريقيا أب تركب هاجر لايبيريا سلامن قصانة سفينة يركب نجزي ندحريت انت مليسنا يوغن أبتا هاجر كابشحن 989 كساب كل تشحن سلستن نا 14 عامتات تتخيلي دماو كوينات حدحد نركب أبتا وانتي مع كانت زينا علم بزعبا لايبيريا كزاربان تبطاباتن كهبان كلوا كتأمنو زتقم نزسنبد فيلميلو سسرحي سنع تاريخ يوزمسل نيرو أبتي نا 14 عامتات زتفلالي دحر بايتا زلوو بسن بهيرات وي عليتات زتخيلي كوينات لعلي 350 حسابات تقتلهم حدي كاب 4 لايبيرياوي تقتلو وي تسديدو دقا أنستيو بفلات كونيلكا تعميتسنن تقتلنن تحت عدم هتسانات نوت درنا تعسكيروم أب چكانن قتلتن كم زوافرو تغيروم عطا فارس وصدون بدم زسخورون عطقات سقاسب كبلعو ترايم سبات بنتصلن بجاملان تقتلومن كالق كتزرزرو زتقم بدلات تفصيمو أبت أوانتي بحماق زينا قتلت تميت وقن ورا وقن اتللن حاجز كجبرلا بمحبرات قبر السناي مصوتا زكبرلا زنبر لايبيريا لومي حدي كاب زخف التاريخات ودسب زخونه معرف كاب التعصن ناب سلاماو منقدي كاب التمرحن مبل 18 عامت نمصنبال تقرارب الله أبزح جوان لايبيريا استفلاليه محبراوي شجرات كوانتهالوا أقديما مزنبرتو بمنصصارغن بقطباوي بلصقنا أب أفريقيا أب مريحنت كاب زركبه هاجرات أب تمرتي بتمزغبو عاوتاتون بأبنت اتتقسن كالوت بلصقناتات أم مزغاب اتركب هاجر كتكون بقيعلا لايبيريا ناب كوينات زمرحوان بتات عليتاوي وي بهراوي أفلالاي كمون تقط حدي أبلع لتخالق زسعبو بدل زي معري كتباو زرقحن بالشونان كخونن كلو بعبي دما ممسرات لايبيريا كم هاجر اتي زعبي صقمي نيرو مخنيات ممسرات هاجر لايبيريا كمون ودقتان تنساي ان مفلات اب تاريخ ندحريت مليسيلكا ممرمار يدلي اب شحن 492 كريستوفر كولومبس نا امريكا دحر مركبو حيالو نقسنتات اوروبا هابتين مخعبات اب تحدش ترخيبو استبهل مريت ورقن المازن كالق معدنن كعدن لؤخات سديدوم انت خوني كمتي استقمتي ورقن المازن كركباي تخالن بانصارو اوروباويان سفيح غلاغل امريكا نحرشا مچ مخانو تገንዚቦም اوروباويان سفارو ببزحين اب امريكا بمخادما نايتنباخو قنጫ شكورن ጡጥን حرشاتات بسفيح كحرسو جميروم انت خوني اخل مهرتي كحفسو ناي قلبت سرحتنياتات ادليومهم نزي ناي قلبت حصرت نمشفان دما ገላዩን መምጻእ ናብታ ድሮ ኪላነት አታቲዋ ዝነበረ ናብ አፍሪቃ ጥመተ ክገብሩ ጀሚሮም ኣብ አፍሪቃ ኤውሮጳ ይኹን ካልኦት ክፋላት ዓለም ጊላነት ድሮ አታቲው በመንባሩን ፖርቱጋል አቀዲማ ኣብ 14 ክፍለ ዘመን ካብ ምዕራብ አፍሪቃ መንእስያት ብምጭዋይ ኣብ ኤውሮጳ ክትሸጦም ጀሚራ በመንባራ ናብ አሜሪካ ዝነበረ ጠለብ ጊላነት ንምርአይ ሽቀጥ ጊላነት ናብ አሜሪካ አኽኒዓቶ ንፖርቱጋል በመስዓብ ድማ ነጋዶ ብሪጣንያ فرنسا، اسبانيا، نيزرلاندن، دنماركن كاب معرب افريقيا 10 شحات من اسيات الناجويو نمشطا بمراخب ناب امريكا كغعزوم جميروم بزي كاب 15 كساب 19 كفل زبنز تخيدي مشطا غلايو استات 12 مليون كاب استفلالي كبابيتات زتوستو افريقاويان ناب سمينن دوبوبن كمون دسيتات كاريبيان تشيطوم بزي منقدي سلوس كورنعاوي مشطا غلايو اتلانتيك تفتيرو ኤውሮጳውያን ካብ አፍሪቃ ገላዩ ወሲዶም ናብ አሜሪካ ይሸጥዎም ብዝረኽብዎ ኣታዊ ካብ አሜሪካ ጡጥ ሽኮርን ትንባኾን ይገዝኡ እቲ ዝገዝእዎ ምህርቲ ሕርሻ ናብ ኤውሮጳ ብምውሳድ ይሸጥዎ ካብ ኤውሮጳ ኣጽዋር ክዳውንትን ካልእን ብምግዛእ ናብ አፍሪቃ ኸይዶም ንነጋውስን ኣመሓደርትን አፍሪቃ ይሸጥሎም መሊሶም ድማ ገላይ ሒዞም ናብ አሜሪካ ይኸዱ በዚ ድማ ብዘይድሌቶም ካብ አፍሪቃ ሰጨዊ ገላዩ ምንጪ ሱሉስ ኩርናዓዊ ኣታዊ ንኤውሮጳውያን ይኾኑ ነይሮም
ካብ ሕብረተሰቦም ተመንጢሎም ናብ ኣሜሪካ ዝኸዱ ኣፍሪቃውያን ከመቕሓ ብጨረታ እናተሸጡ ትሕቲ ሰብ እናተሓስቡ ብጻዕዱ ዝውነኑ መብዛሕትኦም ኣብ ናይ ሕርሻ ናይ ጉልበት ስራሕን ስራሕ ገዛን እዮም ተዋፊሮም ሓዳር ጌሮም ዝወለድዎም ብኡ ንብኡ ጊላ እናተሓስቡ ካብ ዓይኖም ተመንጢሎም ናብ ካልእ ክሽየጡ እናረኣዩ ካብ ወለዶ ናብ ወለዶ እናተሰጋገሩ ኣብ ሕብራት መንግስታት ኣሜሪካ ጥራይ ካብ 1619 ክሳብ 1835 ን250 ዓመታት ብጊላነት ኣገልጊሎም ጊላነት ኣብ 1810 እዩ ተተኺሉ ናብ ሕጊ ግን ኣብ 1865 ይጸዲቑ ኣብቲ እዋንቲ ኣፍሪቃውያን ገላዩ ካብ መላእ ደቡብ ኣሜሪካ ብፍላይ ድማ ኣብ ብራዚል ኣብ ደሴታት ካሪቢያንን ከም ጃማይካን ሄይትን ኣብ ሰሜን ኣሜሪካ ብፍላይ ድማ ኣብ ሕብራት መንግስታት ኣሜሪካ ተዘርጊሖም ነይሮም ኣብ መጀመርታ 1810ታት ኣቐዲሞም ነፃ ዝወፁ ገላዩ በብቕሩብ ነፃ ኣብ ዝወፁሉን ጊላነት ብሕጊ ክኽልከል ኣብ ዝጀመረሉን እዋን ሓያሉ ኤውሮጳውያን ወነንቲ ገላዩ ዝነበሩ ንጸለምቲ ከመቕሓ ወይ ትሕቲ ሰብ ይርእዎም ብምንባሮም ነፃ ምስኮኑ ምሳና ኣብ ሓንቲ ሃገር ሓቢሮም ክነብሩ ኣይክእሉን እዮም ንሕና እውን ኣይነፍቅድን ኢና ስለዚ ናብ ኣፍሪቃ ክምለሱ ኣለዎም ዝብል ሓሳብ አንቂሎም ሓያሉ ኣፍሪቃውያን ገላዩ ነበር ብወገኖም ኣብ ሕብራት መንግስታት ኣሜሪካ ዝኾነ መሰል ስለ ዘይነበሮም መሬት ክህልዎምን ክሓርሱን እውን ዘይፍቀደሎም ብምንባሩ ናብ ኣህጉር ኣፍሪቃ ተመሊሶም ሓድሽ ህይወት ክምስርቱ ወሲኖም ገላዩ ናብ ኣፍሪቃ ይመለሱ ዝብል ሓሳብ ተግባራዊ ንምግባር ፕሬሲደንታት ነበር ቶማስ ጀፈርሰንን ጄምስ ሞርነርን ዝርከብዎም ኣሜሪካውያን ፖለቲከኛታት ከምቲ ካልኦት ኤውሮጳውያን ሃገራት ዝገብርኦ ዝነበራ ናብ ኣፍሪቃ ብምኻድ መሬት ክገዝኡ ንድፊ ውፅኦም ኣብ 1816 ኣሜሪካዊ ሕብረተሰብ ወሪርካ መሓዝ ኣሜሪካን ኮሎናይዜሽን ሶሳይቲ ዝብል ማሕበረሰብ ብምቋም ናብ ኣፍሪቃ ብምኻድ ካብ ዞሉ ዱማ ዝተባህለ ንጉስ ንእሽቶ መሬት ገዚኦም ካብ 1810ታት ሒዞም ነፃ ዝኾኑ ገላዩ ካብ ሕብራት መንግስታት ኣሜሪካን ኣፍሮ ካሪቢያንን እናምፁ ኣብቲ ዝተገዝአ መሬት ከስፍሩ ጀሚሮም ቀስ ብቐስ ሓይሊ ብምጥቃም እቲ መሬት ኣስፋሕፊሖም ክሕዝዎ ጀሚሮም ኣብ 1847 ድማ ዝሓዝዎ መሬት ላይቤሪያ ዝብል ስም ብምጥማቕ ነፃ ሃገር ኣውጆም ናይ ሰፋሮ ቁፅሪ ገለ ብፍትወት ገለ ድማ ብሓይሊ ክሳብ 1870 ቀፂሉ ብኸምዚ ገባብ ላይቤሪያ ካብ ሕብራት መንግስታት ኣሜሪካ ብዝመፁ ነፃ ዝተባህሉ ገላዩ ነበር ተመስሪታ እንተኾነ ኣብ መሬት ላይቤሪያ ኬፕሌ ባሳ ሞና ጊዮን ካልእን ዝተባህሉ 16 ብወግዒ ቀቢላታት ወይ እውን ብሄራት ደቀባት ኣህዛብ ነይሮም ናይዞም ካብ ኣሜሪካ ዝመፁ ሰፋሮን ኣብ ኣፍሪቃ ዝፀንሑ ደቀባትን ድማዩ ንመጻእቲ ሃገር ዘገምና በለ ኣብ ሓደጋ ይእትይዎ ካብ ኣሜሪካ ዝመፁ ገላዩ ነበር ኣብ ሓጎታቶም ካብ ኣፍሪቃ ዝተወስዱ ምዃኖም ደኣምበር ካበይ ናይ ከባቢ ከም ዝተወስዱ ዝኾነ ይኹን ኣፍልጦ ይነበሮምን ንዕኦም ናብ ኣፍሪቃ መምላስ ጥራይ እኹል ነይሩ ኣሜሪካዊ ባህሪ ሒዞም ድማዮም ናብ ኣፍሪቃ ተመሊሶም እቶም ኣብ ኣፍሪቃ ዝፀንሑ ድማ ነናቶም ኣፍሪቃዊ ባህሊ ዝነበሮም ብምንባሮም ክልቲኦም ካብ ሕብሪ ቆርበቶም ሓሊፉ ዘመሳሰል ኣይነበሮምን እቶም ገላዩ ነበር ኣብ ላይቤሪያ ምስ ናይ ሕብራት መንግስታት ኣሜሪካ ዝመሳሰል ቋም ኣጽሊቖም ባንዴራ ሃገር እውን በዓልቲ ሓንቲ ኮኸብ ግን ከዓ ንሳውን ምስ ናይ ኣሜሪካ እትመሳሰል ጌሮማ ስምቲ ሃገር እውን ካብ ሊብሬ ማለት ነፃ ምዃን ዘስምዕ ናይ ላቲን ቃል ላይቤሪያ ብምጥማቕ ላይቤሪያ ኢሎማ ብኸምዚ ሕብራት መንግስታት ኣሜሪካ ንኣማይት ዓመታት ዝተጠቕመትሎም ገላዩ ናብ ኣፍሪቃ ክትመልሶም ፈቲና ቁጥሮም ኣዝዩ ብዙሕ ብምንባሩ ግን ንኹሎም ክትመልሶም ኣይከኣለትን ብሪጣንያ ብወገና ብተመሳሳሊ ገባብ 10ታት ኣሽሓት ኣፍሪቃውያን ገላዩ ነበር ናብ ሴራሊዮን መሊስያ ርእሰ ከተማ ሞንሮቪ እውን ንዝኽሪ ሃገረ ላይቤሪያ ክውን ዝገበረ ፕሬሲደንት ጄምስ ሞንሮ ሰሚምዋ ከም ተቐዲሙ ዝተጠቕሰ ኣብቲ ላይቤሪያ ከም ሃገር ዝቆመትሉ መሬት ካልኦት ደቀባት እኳ እንተነበሩ እቶም ካብ ኣሜሪካ ዝመፁ ንገዛእ ርእሶም ኣሜሪኮ ላይቤሪያን ዝብል ሓድሽ ስምን መንነትን ብምጥማቕ ንፖለቲካ ላይቤሪያ ን130 ዓመታት ተቆፃፂሮሞ ትሩዌንግ ዝበሃል ሰልፊ ብምቋም ኣብታ ሃገር ሓደ ሰልፊ ሓደ መንግስቲ ፖለቲካዊ መስራሕ ብምትካል በትረ ስልጣን ካብኦም ናብኦም ከም ዝሓልፍ ጥራይ ጌሮሞ
ኣሜሪኮ ላይቤርያውያን ኣብ ሓጎታቶም ኣሜሪካ ንወለደታት ዝተሰጋገረ መሪር ጊላነት ዘሕለፉ ኣብ ርእሲ ምዃኖም ንሶም ንገዛ ርእሶም ነፃ ክኾኑ ናብ ኣፍሪቃ ዝመፁ ክንሶም ኣብታ ዝፈጠርዋ ላይቤርያ ግን ፖለቲካን ቁጠባን ብምዕብላል ናይ ባዕሎም ማሕበራዊ ፍልይነት ማለት ሶሻል ክላስ ፈጢሮም ገለውን ገላዩ ይውንኑ ከም ዝነበሩ መዛግብቲ ታሪኽ ይሕብሩ መረረ ደቀባት ድማ ካብ ግዜ ናብ ግዜ እናዓበየ መፅዮ ኣሜሪኮ ላይቤርያውያን ብዙሖም 500 ካብ ጠቕላላ ብዝሒ ህዝቢ ጥራይ ክንሶም ንኹሉ ጽላታት ንግዲ ማዕድን ቱሪዝም ተቆጻጺሮምን ዓብሊሎምን ነይሮም ኩነታት ላይቤርያ ብኸምዚ እናቐጸለ ኣብ 1979 ፕሬዚደንት ዊልያም ቶልበርት ኣብ ልዕሊ እታ ሃገር ካብ ወጻኢ እትዕድጎ ዝነበረት መግቢ ሩዝ ተወሳኺ ወሰኽ ታሪፍን ዋጋን ኣተኣታትዩ ሩዝ ቀንድን ኣገዳስን መግቢ ላይቤርያውያን ኣብ ልዕሊ ምንባሩ ንግዲ ሩዝ እውን ብኣባላት ስድራ ቤት እቲ ፕሬዚደንት እዩ ተዓብሊሉ ነይሩ ብኣካይዳን ዕብለላን ኣሜሪኮ ላይቤርያውያን ሕጉሳት ዘይነበሩ ላይቤርያውያን ዋጋ ሩዝ ተወሲኽዎም ሰላማዊ ሰልፊ ከካይዱ ጀሚሮም ሰላማዊ ሰልፍታት ካብ ቁፅፅር ወጻኢ ኣብ ዝኾነሉ እዋን ኣብ ሰራዊት ናይ ሰርጌንት ማዕረግ ዝነበሮ ሳሙኤል ዶ ዕጡቃት ብምምራሕ ንፕሬዚደንት ዊልያም ቶልበርት ብምቕታል ዕልዋ መንግስቲ ካይዱ ሳሙኤል ዶ ካብ ክርሃን ዝበሃሉ ዓሌት ኮይኑ ስልጣን ድሕሪ ምጭባጡ ንቅዋም እታ ሃገር ኣፍሪሱ ብውልቀ መላኽነት ነታ ሃገር ክመርሓ ጀሚሩ ንሱ ብወገኑ ዓሌቱ 400 ካብ ብዝሒ እታ ሃገር ጥራይ ዝሽፍኑ ክንሶም ብምሉኡ ፖለቲካውን ወታደራውን ናይ መዝነት ቦታታት ንደቂ ዓሌቱ ጥራይ ዓዲልዎ በዚ ድማ ምስቶም ዝተረፉ ዓሌታት ኣብ ንሕንሓት እዩ ካብ 1990 ንላይቤርያ ዝመርሓ ፕሬዚደንት ሳሙኤል ዶ ምስ ሕቡራት መንግስታት ኣሜሪካ ጥቡቕ ዝምድና ብምምስራቱ ካብታ ሃገር ቁጠባውን ፖለቲካውን ሓገዝ ክረክብ ክኢሉ እንተኾነ ኣቐዲሙ ኣብ ልዕሊ ዕድጊ ኣካያዲ ስራሕ ኮይኑ ዝሰርሕን ብጻይ ሳሙኤል ዶ ዝነበረ ቻርልስ ቴይለር ብብልሽውና ተኸሲሱ ካብ ስልጣን ድሕሪ ምብራሩ ዕድቃዊ ቃልሲ ጉሬላ ጀሚሩ ብምንባሩ ኣብታ ሃገር ፀጥታ ኣብ ሓደጋ ኣትዩ ነይሩ ቻርልስ ቴይለር ብብልሽውና ድሕሪ ምኽሳሱ ናብ ሕቡራት መንግስታት ኣሜሪካ ምሊጡ እንተኾነ ንሱ መንግስቲ ላይቤርያ ብዘቕረቦ ናይ ማእሰርቲ ዋሕስ ኣብ ኣሜሪካ ኣብ ትሕቲ ቀይዲ ኣትዩ ድሒሩ ቻርልስ ቴይለር ካብ ቤት ማእሰርቲ ብመንገዲ ስለያ ኣሜሪካ ማለት CIA ብምስጢር ተፈንዩ ቀፂሉ ቻርልስ ቴይለር ናብ ሊብያ ብምኻድ ብፍትወት ማዕሙር ቀዛፊ ወተሃደራዊ ታዕሊም ወሲዱ ናብ ጎረቤት ሃገር ላይቤርያ ብምኻድ ግንባር ሓርበኛ ላይቤርያ ዝተሰሚዕ ዕጡቕ ተቃዋሚ መስሪቱ ከማም መብዛሕትኡ ሃገራት ኣፍሪቃ ዝረአ ድማ ቻርልስ ቴይለር ካብ ዓሌት ጊዮን ኣሜሪኮ ላይቤርያውያን ብምንባሩ ካብቶም ኣህዛብ ሓያል ደገፍ ረኺቡ በዚ መሰረት ጉዳይ ላይቤርያ ዓሌታዊ መፍሕፋሕ እናፈጠረ መፅዮ ኣብ 1989 ብቻርልስ ቴይለር ዝተመርሑ ዕጡቃት ካብ ኣይቨሪ ኮስት ተበጊሶም ኣብ ልዕሊ ላይቤርያ መጥቃዕቲ ጀሚሮም ብቻርልስ ቴይለር ዝምርሑ ዝነበሩ ዕጡቃት ኣብ ክልተ ተቃራኒ ውድባት ተመቒሎም ፕሬዚደንት ሳሙኤል ዶ ብዕጡቃት ተታሒዙ ብኣሰቃቂ ኩነታት እናተቐትለ ዘርኢ ተንቀሳቐሰ ስእሊ ድሕሪ ምዝርግሑ እታ ሃገር ናብ ሙሉእ ኩናት ሕድሕድ ተጸንቢራ ናብ ስርዓት ኣልቦነት ተሰጋጊራ ማሕበረሰብ ቁጠባ ሃገራት ምዕራብ ኣፍሪቃ ኮዋስ ብሰራሊዮን ናይጄሪያ ጊኒ ተሓዚኡ ናብታ ሃገር ዓቃብ ሰላም ሰራዊት ብምልኣኽ ግዝያዊ መንግስቲ ክምስርት ፈቲኑ ነይሩ እንተኾነ ቻርልስ ቴይለር ስለ ዘይተቐበሎ ኩናት ክሳብ 1997 ቀፂሉ ኣብ 1997 ቻርልስ ቴይለር ፕሬዚደንት ኮይነ እንተዘይተመሪፀ ኩናት ክቕፅል ኢሉ ድሕሪ ምፍርራሕ ክምረፅ እኳ እንተኸኣለ ሻቡ ኣብ ጊኒ ኣይቨሪ ኮስት ሴራሊዮን አንጻር መንግስታት ንዝዋግኡ ዝነበሩ ሓይልታት ክሕግዝ ብምጅማሩ እቲ ኩናት ናብ ዞባዊ ግጭት ተቐይሩ እቲ ታሪኽ ንምሕፃር ቻርልስ ቴይለር ኣብ ስልጣን ኣብ ዝጸንሐሉ ኣብ ሃገሩን ሴራሊዮንን ብዝወልዑ ኩናት ብገበን ተሓታቲ ኮይኑ አንጻሩ ዝተለዓዓሉ ዕጡቃት ድማ ኣብ 2003 ምስ ኣኽበብዎ ብፍቓዱ ካብ ስልጣኑ ክእለ ተቐሲቡ ቻርልስ ቴይለር ድሒሩ ኣብ ዓለማዊ መጋባእያ ቀሪቡ ግብረ ሽበራ ቅትለት በደል ኣብ ልዕሊ ደቂ ሰባት ጾታዊ ዓመፅ ጾታዊ ጊላነት በደል ኣብ ልዕሊ ክብረሰብ ምዕስካር ትሕቲ ዕድመ ህፃናት ዝርከብዎም ብ11 ክስታት ተኸሲሱ ን50 ዓመታት ክእሰር ተፈሪዱ
ላይቤሪያ ድሕሪ ናይ ምስግጋር ግዜ ኣብ ዝተኻየደ ምርጫ ኣብ ጥሪ 2006 ናይ መጀመርያ ኣፍሪቃዊት ጓል ኣንስተይቲ ኢለን ጆንሰን ሰራሊፍ መራሒት እታ ሃገር ኮይና ተመሪፃ። ኣብታ ብኩናት ሕድሕድ ዝተሓመሰትን ዝተሰብረትን ሃገር ምምራፅ ጓል ኣንስተይቲ ፕረዚደንት ናይ ኣደነት ቦታ ዝሕዝ ብምንባሩ ዓብ ተስፋ ዝህብ ነይሩ። ኢለን ጆንሰን ሰራሊፍ ኣቐዲማ ኣብ ዝተፈላለየ ጽፍሒ መዝነት ዘገልገለትን ምዝተፈላለዩ ኣካላት ሃገራ ብፍላይ ድማ ደቂ ኣንስትዮ ጥቡቕ ዝምድና ጥርያ ብምንባራ ተቐላጢፋ ኣብ ሃገራዊ ዕርቅን ቁጠባዊ ሕውየትን ክትሰርሕ ጀሚራ። ኣብ ትምህርቲ ትሕቲ ዕድመ ወተሃደራት ናብ ንቡር ምምላስ ምጽባብ ፍልሊ ጀንደር ትሕቲ ቅርጻዊ ህንጸት ሃገራ ርኡይ መምሕያሽ ከተመዝግብ ብምኽኣላ ተዓዋቲት ሰላም ሽልማት ኖበል ክትከውን በቂዓያ። ካብ ጥሪ 2018 ንዳሕር ላይቤሪያ ብሓደ ፍሉይ ፕረዚደንት እያ ትመሓደር ዘላ። ንሱ ድማ 3 ግዜ ዝበለጸ ተጻዋታይ ኩዕሶ እግሪ ኣፍሪቃን ኣብ 1995 ድማ ናይ ፊፋ ዝበለጸ ተጻዋታይ ዓለም ተባሂሉ ባሎን ዶኦር ዝተሸለመ እንኮ ኣፍሪቃዊ ጆርጅ ዊሃ። ተጻዋታይ ኤሲ ሚላን ኢጣልያን ሃገራዊት ጋንቱኡን ዝነበረ ጆርጅ ዊሃ ኣብ ምምራሕ ሃገሩ ሓያሎ ማሕለኾታት ይገጥምዎ እኳ እንተሃለዉ ብፍላይ ኣብ ትምህርትን ሕርሻን ዘተኣታተዎ መምሕያሻት ካብ ሓያሎ ወገናት ኣድናቆት ይረክብ ኣሎ። ጆርጅ ዊሃ ስርዓተ ትምህርቲ እታ ሃገር ካብ መንግስታዊ ናብ ትሑት ክፍሊት ዝሓታን ብመንግስቲ ዝምወላን ብሕታውያን ትካላት ብምስግጋሩ ሓደ ካብቲ ክዕውቶ ዝኽኣለ ከም ዝኾነ ብተወሳኺ ይግለጽ። ላይቤሪያ ከም ሓያሎ ሃገራት ኣፍሪቃ ዝተፈላለየ ዘይተጸገነ ሽግራት እኳ እንተለዋ ምዝሓለፈቶ ኩናት ሕድሕድን ድሕሪኡ ዘመዝገበቶ ብምንጽጻር ግን ሓንቲ ኣብ 21 ክፍለ ዘበን ካብ ዝዕወታ ዘለዋ ሃገራት ከብላውን ክኢሉሎ። እዚ ግን ኣብቲ ብቐሊሉ ክስበር ዝኽእል ስምብራቱ ዘይሓወየ ሕብረተሰብ ይህነጽ በምህላው ቀጻልነት ዘለዎ ዝተረጋግእን ብቑዕን ምሕደራ ከድልያዩ። ኢጣልያ ስደተኛታት ኣብ ምዕጋት ዝተመስገና ጀላቡ ኣብ ኮንትሮባንድ ይነጥፋ። እዚ ሒዝናዮ ዘለና ወቕቲ ብተዛማዲ እናሞቐን ንፋስን ማዕበል ባሕሪ እናሃደየ ዝመጸሉ ወቕቲ እዩ። በዚ ምኽንያት ድማየን ዓመታዊ ካብ ዝሒዝናዮ ዘለና ወርሒ ንኔው ዝበዝሓ ስደተኛታት ዝፀዓና ጀላቡ ካብ ገማግም ሊብያ ተበጊሰን ናብ ገማግም ኤሮጳ ብፍላይ ድማ ናብ ገማግም ጥልያን ክበጽሓ ዝረኣያ። ኩናትን ዝተፈላለዩ ግጭታትን ውልቀ መልእኽቲ ብዝተኽልዎ ዘይብቑዕ ምሕደራ ዝተናውሐ ውትድርና ፖለቲካዊ ዘይመረገጋእ ጥሜት ሽቕለት ኣልቦነት ቁጠባዊ ቅልውላውን ካልእ ሓያሎ ምኽንያታትን ብሰንኪ ዘስዕብዎ ምምዝባላት ሓያሎ ቆልዓ ሰበይቲ ዝርከብዎም ዝበዝሑ መንእስያት ኣፍሪቃ ውሕስ ቦታ ንምንዳይን መነባብሮኦም ንምምሕያሽን ዓመታዊ ብመንገዲ ሊብያ ናብ ኤሮጳ ክፈልሱ ይረኣዩ። ዝበዝሑ ኣፍሪቃውያን ናብ ኤሮጳ ንምስጋር ቀንዲ ዝጥቀሙላ ሃገር ሊብያ ኮይና ብውሕድ ዓቐን ድማ ካብ ሞሮኮ ቱኒዝያን ግብፅን ይሰግሩ። ከባብ ትሕተ ሳህራ ዝርከባ ሃገራት ካሜሩን ናይጄርያ ጋና ጊኒ ማሊ ጋምቢያን ሴኔጋልን ካልኦትን ብመንገዲ ኒጀር ናብ ሊብያ ካብ ምብራቕ ኣፍሪቃ ድማ ካብ ሃገራት ሶማልያ ኤርትራ ኢትዮጵያን ሱዳንን ድማ ብመንገዲ ሱዳን ናብ ሊብያ ይኣትዉ። ካብ ኣፍሪቃ ማእከላይ ባሕሪ ሰጊሮም ናብ ኤሮጳ ናይ ዝኣትዉ ሰባት ቁጥሪ ብፍላይ ካብ 2010 ካብ ዓመት ናብ ዓመት ብዝተዓጻጸፈ ቁጥሪ እናወሰኸ ክመጽእ ጸኒሑ። ካብ ትሕተ ሳህራ ኣፍሪቃ ናብ ኤሮጳ ዝኣትዉ ቁጥሪ ስደተኛታት ኣብ 2010 58,000 ዝነበረ ኣብ 2014 ናብ 139,000 ኣብ 2017 ድማ ናብ 168,000 ክቢሉ። ብሓፈሻ ድማ ኣብ ውሽጢ ዝሓለፈ 10 ዓመታት ኣስታት 1 ሚልዮን ስደተኛታት ትሕተ ሳህራ ሃገራት ኣፍሪቃ ናብ ኤሮጳ ከም ዝኣተዉ ጸብጻብ ማእከል ምርምር ስታቲክስ ኤሮጳ ኤውሮስታት ይሕብር። እዚ ቁጥሪ ነቶም ካብ ሃገራት መግረብን ሰሜን ኣፍሪቃን ዝመጹ ኣየጠቓልልን እዩ። ቁጥሪ ናይቶም ናብ ኤሮጳ ዝኣትዉ ዝነበሩ ዋሕዚ ስደተኛታት ብናህሪ ክውስኽ ድሕሪ ምጽናሕ ኣብዘን ዝሓለፋ 4 ዓመታት ግን ብኣሳት 900 ጎዲሉሎ። ቁጥሪ ስደተኛታት ዝጎደለሉ ምኽንያት
ስደተኛታት ስለዝወሓዱ ወይ እውን ቁጥሮም ብሓቂ ስለዝጎደለ ዘይኮነ ሕብረት ኤውሮጳ ዝተኸፍለ ይከፈል ዝሞተ ይሙት ዝዓይነቱ ፖሊሲታት ብምትእትታው ከዓክቶም ይፍትን በምህላው እዩ ከም ውጽኢት ፖሊሲ ሕብረት ኤውሮጳ ኣብዚ ሕጂ እዋን ኣብ ባሕሪ ናይ ዝሞቱ ቁጥር ስደተኛታት ዝጎደለ ይመስል እኳ እንተሃለወ ዓሰርተታት ኣሽሓት ኣፍሪቃውያን ግን ኣብ ሊብያ ቤተሰብኣዊ ኣገባብ ይተሓዙ ኣለዉ ኤውሮጳውያን ይኹኑ ኢጣልያውያን ኣብ ምዕጋት ስደተኛታት ዓብ እጃም ኣበርኪቱ ኢሎም ክኸርዕሉ ዝጸንሑ ሓይሊ ባሕሪ ኢጣልያን ጃልባታቱን እዩ ካብዘን ጀላቡ ሓንቲ ካብሬራ ዝተባህለት ናይ ኩናት መርከብ ክንሳ ኣብ ምክልኻል ስደተኛታትን ነተን ስደተኛታት ዝጸዓና ጀላቡ ደሊኻ ኣብ ምዕጋተንን ዝተዋፈረት ትርከበን ኣብ ሓምሌ 2018 ካብሬራ ኣስታት 80 ጀላቡ ኣብ ገማግም ባሕሪ ሊብያ ዓጊታ ብምምላሳን ኣስታት 7,000 ስደተኛታት ናብ ኤውሮጳ ከይመጹ ብምኽልካላን ካብ መንግስቲ ኢጣልያ ብፍላይ ድማ ኣብቲ እዋንቲ ሚኒስተር ውሽጣዊ ጉዳያት ዝነበረ ማቴዮ ሳልቪኒ ዓበ ኣድናቆት ረኺባ ነይራ ጋዜጠኛ ሳራ ክሬታ ምስ ጋዜጣ ኒውዮርክ ታይምስ ብምውሃሃድ ኣብ ዝገበረቶ ጋዜጣዊ ምርመራ ስደተኛታት ኣብ ምዕጋት ዝተመስገነት ጃልባ ካብሬራ ኣስታት 700,000 ባኮታት ሽጋራን ዘይሕጋዊ መድሃኒትን ብመንገዲ ኢጣልያ ናብ ኤውሮጳ ከም ዘእተወት ተቓሊዑ ጃልባ ካብሬራ ስደተኛታት ዝሓዛ ጀላቡ ኣስገዲዳ ናብ ገማግም ሊብያ ተብጻሕሉ ኣብ ዝነበረት እዋን ናብ ከተማ ትሩፕሊ ብምእታው ነቲ ናይ ሽጋራን ካልኡን ኮንትሮባንድ ንግዲ ትገብር መንባራ ንፖሊስ ኢጣልያ ብምሕባር እቲ ጸብጻብ ይሕብር እቲ ምርመራ ዘካየደ ፖሊስ ክሳብ ክንዲ ዝኣክል ናይ ሽጋራን ካልኡን ኮንትሮባንድ እሞ ድማ ብናይ ወተሃደራዊ ጃልባ ብዘይሕጋዊ ገባብ ከኣቱ ክትሓዝ ናይ መጀመርታ ምዃኑን ገበነኛታት ናብ ፍርዲ ክቐርቡ ምዃኖምን ሓቢሩሎ ደቂ ሰባት ኣጋፊዕካ ናብ ሊብያ ከም ዝምለሱ ብምግባር ኣብ ክንዲ ህይወት ሰባት ምድሓን በኣንጻሩ ኮንትሮባንድ ሒዝካ ምምላስ ብፍላይ ነተን ስደተኛታት ዝጸዓና ጀላቡ ኣብ ወደባቶም ከይጽግዓ ዝኸልክሉ ሰበስልጣን ኤውሮጳ ብፍላይ ድማ ኢጣልያ ሰብኣዊ ውርደት ምዃኑ ጋዜጣ ኒውዮርክ ታይምስ ትሕብር ሕብረት ኤውሮጳ ዋሕዘ ስደተኛታት ካብ ኣፍሪቃ ንምግታ ኣስታት 4.5 ቢልዮን ዩሮ ማለት 5 ቢልዮን ዶላር ብምስላዕ ዝተፈላለዩ ሜላታት እዩ ዝጥቀም ዘሎ ገለ ካብኡ ኣብ ሊብያ ስደተኛታት ብጀላቡ ናብ ባሕሪ ከይኣትዉ ምኽልካል ናብ ባሕሪ ዝኣተዋ ጀላቡ ተኸሊፈን ንድሕሪት ከም ዝምለሳ ምግባር ናብ ሊብያ ቅድመ ምብጽሖም ኣብ ዘለዋ ቀንዲ መራኸቢ ሃገራት ማዕስከራት ብምምስራት ዋሕዘ ምዕጋት ስደተኛታት ካብ ሃገራቶም ከይወጹ ንሃገራቶም ሓገዝ ብምሃብ ምዕጋት ናብ ኤውሮጳ ንዝኣትዉ መስርሕ ምሕታት ዕቑባ ከም ዝኸብድ ጌርካ መንበሪ ወረቐት ከም ዘይረኽቡ ምግባር መንበሪ ወረቐት ዘይረኽቡ ናብ ዓዶም ክባረሩ ምግዳድ ሕራይ ንዝበሉ ድማ ኣእሚንካ ገንዘባዊ ሓገዝ ጌርካ ናብ ሃገሮም ከም ዝምለሱ ምግባር ይርከብዎም ሕብረት ኤውሮጳ ካብ 2017 ንድሕር ጥራይ ኣብ ሊብያ ዝርከቡ ስደተኛታት ብጀላቡ ናብ ባሕሪ ከይኣትዉ እንተኣትዮም ድማ ኣብ መንጎ ንምኽላፍ ኣስታት ፍርቂ ቢልዮን ዩሮ ሰሊዑ ብመንገዲ ወከልቲ ውድብ ሕብራት ሃገራት ናብ መንግስቲ ሊብያ ልኢኹ ዓቕሙ ድሩት ዝኾነ መንግስቲ ሊብያ ዋሕዚ ስደተኛታት ሰምሰርትን ኣሰጋገርትን ክቆጻጸር ስለ ዘይክእል እቲ ስራሕ ብዝተፈላለዩ ዕጡቓትን ሚሊሻን ከም ዘካይዶ ተገይሩ ከም ውጽኢቱ ሓገዝ ተገብረሎም ዝተፈላለዩ ዕጡቓት ሚሊሻ ሊብያ ዝረኽብዎም ስደተኛታት ከኣስሩን ናብ መዕቆቢ ማእከላት ክእክብዎምን እንከለዉ ሓለዋ ባሕርቲ ሃገር ድማ ስደተኛታት ሒዘን ናብ ባሕሪ ክሰግራ ዝፍትና ጀላቡ ኣብ መንገዲ ብምኽላፍ ንድሕሪት ናብ ሊብያ ከም ዝምለሳ ይገብሩን ጀላቡ ኣሰጋገርቲ ይህግሩን ኣለዉ ኣቐዲሙ ሓይሊ ባሕሪ ጥልያን ካብ ስደተኛታት ዝጸዓና ጀላቡ ሩድኡና ኣብዛ ኣንፈት ኣለና ኢሉ ንዝመጾ ናይ ህይወት ኣድሕን መልእኽቲ ተቐቢሉ ክሳብ ፍርቂ ባሕሪ ብምኻድ ህይወት ስደተኛታት ከድሕን ይግደድ ነይሩ እንተኾነ ኣብዚ ሕጂ እዋን ዝኾነ ዓይነት ናይ ኣድሕንና መልእኽቲ እንተተቐቢሉ ናብ ሓለዋ ባሕሪ ሊብያዩ ብቐጥታ ዘመሓላልፎ ዘሎ ሓለዋ ባሕሪ ሊብያ ድማ ማእዘነተን ጀላቡ ካብ ሓይሊ ባሕሪ ጥልያን ብምቕባል ነተን ጀላቡ ናብ ሊብያ ከም ዝምለሳ ይገብር ኣሎ ብዘይካ ሓይሊ ባሕሪ ጥልያንን ማልታን ካብ ካልኦት ሃገራት ኤውሮጳ ዝመጻ ናይ ኣብ ባሕሪ ዝኣተዉ ስደተኛታት ደሊኻ ድሕን ኣገልግሎት ዝገብራ ናይ ዘይመንግስታውያን ማሕበራት መራኸብ እውን ኣብ ማእከል ባሕሪ ብምኻድ ስደተኛታት የድሕና ነይረን እየን እንተኾነ መንግስቲ ጥልያንን ማልታን
ከምኡውን ካልኦት ሃገራት ኤውሮጳ ስደተኛታት ዝፀዓና መራኽብ ኣብ ወደባተን ከይጽግዓ ካብ ዝኽልክልአን ካልኣይ ዓመተን ሒዘን ኣለዋ። ብዝተፈላለየ ምኽንያታት ካብ ቤት ንብረቶም ተመዛቢሎም ብኢዳስገርትን ዕጡቓትን ግፍዒ ወሪድዎም ጽምእን ሙቐትን ምድረ በዳ ሳህራ ተጻዊሮም ኣብ ቤት ማእሰርቲ ሊብያ ተኸላቢቶም ህይወቶም ኣብ ሓደጋ ይእትዮም ኤውሮጳ ካብ ዝበጽሑ ኣፍሪቃውያን እውን እዚ ኩሉ ሓሊፎም ኣብተን ናይ መወዳእታ ዝበጽሕወን ሃገራት እውን ዝበዝሑ ተቐባልነት ኣይረኽቡን እዮም ዘለዉ። ዝበዝሓ ሃገራት ኤውሮጳ ተሪር ናይ ዕቑባ መስርሕ ዝኽተላ ብምዃነን ዝበዝሑ ሓተቲ ዕቑባ ብፍላይ ድማ ምዕራብ ኣፍሪቃውያን ይንጸጉን ናብ ሃገራቶም ክምለሱ ይስግደዱን ኣለዉ። ተወሳኺ ጀርመን ብነሓስ ቤኒን ዝፍለጡ ቅርስታት ምዕራብ ኣፍሪቃ ናብ ቤኒን ክትመልሶ ከም ዝተሰማምዐት ተገሊጹ። ነሓስ ቤኒን ዝተፈላለየ ቅርጻ ቅርጺ ዘለዎ ቅርስታት ኮይኑ ኣብ ግዜ መግዛእቲ ብሪጣንያ ካብ ንግስነት ቤኒን ዝተዘምተ ኮይኑ ናብ ዝተፈላለዩ ቅርሲ ዝእክቡ ዝተሸጠን ኣብዚ እዋን ኣብ ናይ ጀርመን ቤተ መዘክራት ዝርከብን እዩ። እቲ ኣስታት 530 ዝተፈላለየ ቅርስታት ካብ 1200 ድሕሪ ልደተ ክርስቶስ ኣብ ምዕራብ ኣፍሪቃ ኣብ ዝነበረ ንግስነት ቤኒን ዝፈረየ መብዛሕትኡ ኣብ 1897 ዝተዘምተ ከም ዝኾነ ሚኒስተር ጉዳያት ወጻኢ ጀርመን ሄኮ ሃስ ገሊጹ። ኣብ ዝተፈላለየ እዋን ካብ ኣፍሪቃ ዝተዘምተ ቅርስታት ኣብ ሓያሎ ቤተ መዘክራት ዓለምን ናይ ውልቀ ኣከብትን ከም ዝርከብ ዝፍለጥ ኮይኑ ሓያሎ ካብዚ በብእዋኑ ናብ ዋናታቱ ክምለስ ጸኒሑ። ኣብ 2005 ካብ ኣኽሱም ተወሲዱ ን68 ዓመታት ኣብ ከተማ ሮማ ኢጣልያ ተተኺሉ ዝነበረ ሓወልቲ ናብ ቦትኡ ከም ዝተመልሰ ይዝከር። ሓወልቲ ኣኽሱም 1700 ዓመት ዝገበረ ኮይኑ ኣብ ግዜ ፋሽስቲ ኢጣልያ ካብ ከተማ ኣኽሱም ዝተዘምተ እዩ ነይሩ። ሬድዮ ኤረና ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ስደተኛ ካብ መረበትካ ናርሓቕካ ክትከይድ ከለኻ ልብኻን ልቦናኻን ይስለብ። ካብ ቤትካን ቤተሰብካን ቤተ ዘመድካን ብዝተፈላለየ ምኽንያት ናርሓቕካ ምስ እትኸይድ ዝምእማእካ እናመሰለካ ናብ ጽባሕ ደልሃመት ልቦናዊ ቀውሲ ትሕንገጥ። ስደትና ቐጻሊ እዩ። ንጽባሕ ጽባቐያ ክንወቅብ ወትሩ ኣብ ምዕራፉ ዘይፍለጥ ጉዕዞ ህይወት مستسددنا إنا مباركس ثيا من قدي سدتها وقعزنان لبونانان سبعونتنان كما بحفيس أبا ما يجي اللي حكاز برزوق نتات يقت منالو قالين اتناي صباح الماوي طعماوي هيواتنا مستمقار ندخلو بتأمر مثل حبلة سبن بيت سبن استهنس البونا هميشو زينب وربهاري ننبسو أجددو يلا بسا مصحف من باب بحلنا يكونن مكو بارجن سبعة ونتن بعبيون بحلنا ونيو عصرت مصحف زنببه كندناتي زنبرورن زعبيون كبرتاتن النبابران كزلف كتريوخن كلها لبون أتوقدي يختب لي يقلل نخنياتو
ወላውን ባህልን ልምድን ቋም እንተዘይኮነ ክቕየር ግን ግዜን ኩነታትን ብዘለዓሎ ዘገምታዊ ለውጢ ክኽሰት ልሙድ እዩ መጽሓፍ ምንባብ ምናልባት ኣተሓሳስባኻ ኣጠማምታኻን ከስፈሓልካ ክእል ኸውን ካብኡ ሓሊፉ ግን ባህልን ሕብረተሰብን ብጸለሎ እናቐባእካ እትረኽቦ ተፈላጥነት ካብ ናይ ሽሮ ጥረቕረቕ ዝሓልፍ ኣይኮነን ፍልስፍና ስለ ዝነበብካ ነቲ ኣብ ብሓጎኻ ብዘይ ትምህርቲ ዝስርየሉ ዝነበረ ሃይማኖት ምቁሻሽ ካብ ነብስኻ ንምልላይ እትገብሮ ዝሓለፈ ዛዕባ ክህቦን እዚ ክበሃል ከሎ ለውጢ ንለውጢ ከም ኮቪድ-19 ምፍራሕ ዘይኮነ ገለ ጉድለትን ድሑር ምስ ግዜ ዘይከይድ ኣነባብራን እምነታትን ይረአዮ ዶ ብዘይክእል ዓለም እወ ነቲ ጌጋዩ ኢልካ እትምድረሉ ስነ ሓሳብ ሕብረተሰብካ ኮነ ሃይማኖት ኣማራጺታት ኣዳሊኻሉ ዲኻ ስለዚ ካብ መደረ ዝሓልፍ ትንታነ ኣማራጺታትን ነዳልወሉ ነዚ ህዝቢ ኣብ መንገዲ ስደት ሰብ ዳርጋ ብዝተፈላለዩ ሽግራት ከም ኩዕሶ ናእጆትን እናተራጸምካ ምኻድ ለሚድዎ እዩ ኣብ ዶባት ዝተፈላለዩ ሃገራት ዝረኽቡኻ ወታደራት ጥዑማት እዮም ካበይ መጺእካ እንድዒ ይፈለጥኩን በልና ኣኽዳንካ ውፃዮ ቢሎም ኩሉ ነብስኻ ክስታይካ ኸይተረፈ ፍትሽ የብሉኻ ሽዑ ግዜም ልቦናኻ ሰብኣውነትካን ትሕቲ ዜሮ ግዲሎም ነቲ ተቐሪጽ ዘይፈልጥ ኣካል ብነጻ ዕዘብዎ እሞዚ ኩሉ ልቦንኡን ሰብኣውነቱን ዘጥፍአል ስደተኛ ልቦንኡን ሰብኣውነቱን ኣብ ከምዚ ኩነታት ዶ ተመንዚዕ ይኸውን ኣብ መንገዲ ስደትና ስደተኛ ጸግዒ ዘይብለና በይንኣዊ ጽምዋ ስምዒታት ክስምዑኻ ግድን እዩ ኣብ ጎደና ስደት ለቖተኻ ሒዝካ እናሰጎምካ ኣብ መንገድኻ ብሕብርን ምስልን ንዓኻ ዝመስል ፍጡር ምስ ረኣኻ ልቦናኻ ካዕቦ ተስፋ ሰኒቕካ ብተስፋ ትጓዓዝ ኣብ ዝተረኽቦ ፍጡሩን ክሕግዘካ እናበለ ከም በጊዕ ቖርበት ዝተኸድነ ተኹላ ክምዝምዘካ ይጅመር ድሮ ተሰኒቕካዮ ጸናሕካ ካዕቦ ተስፋ ካዕቦ ሽግራት የግዝመካ ኣብ መንገዲ ስደት እንከለኻ ሰባት ንውልቃዊ ግዝኣታቶም ንምዕባይ ኣብ ትሕቲኦም ከም ጊላ ቖጺሮም ከስርሑ ኻዮም እቲ ንስኻ ተሃንጹ ህንጻ መንበሪ ስልጣኖም ከምውን እቲ ኣፍ ደገ ስልጣኖም መመላለሲኻን ፍግም ኢልካ ትልምነሉ ክኸውን እዩ ምህናጽ እቲ ንግስና ዘይኮነ ሽግር ኣብቲ ንግስንኦም ተደቢርካ ምስጋድ እዩ ስለዚ ካብ ናይ ካልኦት ንግስና ክትሃንጽ ንእሽተይ ጎጆ ሰሪሕካ ሰላም ትረኽበሉ መንፈስካን ልቦናኻን ዘይስለበሉ ናብራ ጀመር ምናልባት ግን ክገዝኡኻ ዘይክእሉ ንግስነቶም ብዘይ ምስጋድካ ዝግዕሩ እንተደኣ ኣለዉ ነቶም መሰረት እቲ ስልጣኖም ብረቂቕ ስለ ትፈልጦም ከምቲ ዝሃነጽካዮ ምፍራሱ ከም እትኽእሎ ኣርእዮም ኣብ ጉዕዞ ስደትካ ኣበይ ኣለኻ እንታይ ጌርካ ቢሎምኻ ዘይፈልጡ እቲ ኣሎ ዝበሃል መከራ ሓሊፍካ ሩፍ ክትብል ሓድሽ ዓለም ምስ ፈጠርካ ከም ዝጉደሱልካ ከም ዘፍቅሩኻን ከእሙኑኻ ብዙሕ ግጽዑት እዮም ምናልባት እቲ ተንጽባርቑ ዘለኻ ባህርያት ውፅኢት ዝገጥሙኻ ናይ ህይወት ኣጋጣሚታት ክኾኑ ኽእሉ እዮም ስለዚ ብዝተኻእለ መጠን ልዙብኩን ኣብ ጉዕዞ ስደት ቋንቋ ብሰንኪ ዘይምጽናዕካ ባህሎም ብሰንኪ ዘይምርዓምካ ቴክኖሎጂ ብዘይ ምፍላጥካ ኣብ ዘይተደለየ ገለልታዊ ህይወት ወይ ጻቕጥ እምሮ ጥሒልካ ኢኻ ክብረትካ ኣንጢጦም ክብረቶም ክሰብኩኻ እንተ ንስኻ ምቕባል ኣብኻዮ ሕጎምን ወግዖምን እንተ ንሶም ከይገድፍኻ ክትተሃላለኽ ዓመታት ብምምራር ትነብር ኣለኻ ካብ መረበትካ ናርሓቕካ ክትከይድ ከለኻ ክብርታትካን ሕልናኻን እውን እናዓረብዮም ዝኸዱ ኣብ መንገዲ ስደትካ ካብ ሰሪሕካ እትረኽቦ ብኸፍካ ዝውሃበካ ጉንዑ በዚሑ ድሮ እኳ ንህለኻ ተረሚስካ ካብ ቁም ነገር ሃሲስካ ክትኳሓል ክትስዕስዕ ትውዕል ኣለኻ ኣብ ጉዕዞ ስደትካ ተጽቢታትካ ብዙሓትን ዓበይትን ነበሩ እንተኾነ ግን ትረኽቦም ዘለኻ ቁንጣረዩ እቲ ምኽንያትካ ስድሪ ርሕቀት ነብስኻ እናወስኸ ስለ ዝኸይድ እዩ ከም ሳዕቤኑ ኣብ ናይ ሓንጎል ነውፅን ጣዕሳን ትነብር ኣለኻ ንነብሰይ ዘይተመሃርኩ ስድራይ ኣይሓገዝኩ ዕድመይ ተዘመትኩ እናበልካ ትጭናቕ ኣለኻ
بزعبا مساقت حسب لومي كيستمقركيا تهفف على امو ترجم منبار انتايو نابلكا نابكم لسلكا زخؤلو محبراتن تمحسن علىها امنت كان هيمانوت كان ባህልኻ ንሕብረተሰብካን ዝበታትኑ ኣመንቲ ኣብ ጉዕዞ ስደትካ ጸግዕ ሲኢንካ ሰንከልከል ምስ በልካ ንዓውድ ዓሌትናን ዞባናን ብሄርናን ወገናን እናበሉ ኣብቲ ናቶም ኣጀንዳ ኮለል የብሉኻ ኣለዉ ሃገር እንከለካ ሃገር ክፈጥሩልካ ዝደልዩ ፈሊጣን ሃዋርያ ሓንሳብ ስገም ሓንሳብ ጣፍ ሓንሳብ ዓካት ሓንሳብ ዓሳ ሓንሳብ ማሸላ ሓንሳብ ዕፉን ሓንሳብ ጋባ ክንቅርበልካ ንዓና በሉ ኮለል ምሰበሉኻ ረብሪብካ መንነት የብልካ ልቦና ዕርቃንካ ምስተረፍካ ኣይሽዑ እንዲኻ ልብኻን ልቦናኻን ዝተሰለብካ ስደት ጥራሕ ኣይኮነን እቲ ዝኸፍአ ምንባር እውን እዩ ስደት ንዓና ነቲ ብማዕዶ ትሪኦ ጭራ በለጭታ ክትሃድን እትጓዓዞ ጉዕዞ ናይ ህይወት ምዕራፍ እዩ እዚ ኩሉ መስዋዕቲ ከፊልካ ምስ ጸገማት እናተንድልሃጽካ ትኸዶ ነታ ጭራ ብርሃን ንምዕታር እንተኾይኑ ግን ንሳ ናይ ካልእ ብርሃን እያ እወ ናይቶም ጨፈፍ ኢሎም ዝረኸብዎ ብርሃን ኮይኑ ግን እዚ ኩሉ ናብታ ጭራ ማዕዶ ንምብጻሕ ዝግበር ሃልኪ ኣብ ጸላም ምስ ገያጽ እምኒ ተራጺምካን ተጋሃጺጽካን እትረኽቦ ቁንጻሮ እትውንና ብርሃን ተዓቢ ካብኡ ሓሊፉ ኸማን መንፈስካን ልቦናኻን ካብ ምስላብ ምዳሓነ ጸሓፊ ተስፉ ሃይለ ማርያም ሬድዮ ኤረና ናትካ ዝዓለም ብገደ ኣስራት ናትካ ዝዓለም ኣብ ክሳድካ ዘይወርድ ቃጭል ይተኣሰር ቃትርን ለይትን ድማ ዓለም ናትካ ምዃና ይድሀ ኣፍሉጥ ዓለም ኣባኻ ደረት ኣልቦ እዩ ኣፍሉጦ ካብ ዓለም ግን ድሩት እዩ ዓለም ኪኑ ስምካ ዘቕርብ በደልካ ኩምራሻ ኣለዋ ንስኻ ግን ካብ ደረት ኣልቦ ጸጋኣ ቁንጣሮ ጥራይ ተልዕል ዓለም ኩሉ ናትካ እዩ ትብለካ እሞ ንስኻ ግን እዝን ጥራይ ናተይ ትብላ ዓለም ከይተወለድካ ኸለኻ ምምጻእካ ትፈልጥ ንስኻ ግን ወላ ምስ ተወለድካ ንዓለም ብውስን ዓቕሚ ጥራይ ትፈልጣ ዓለም ንስኻ ጥራይ ክትከውን ፈጢራትካ ንስኻ ግን ትእዛዝ ፈንጢስካ ንኻልእ ክትከውን ሙኽ ኸቢልካያ ዓለም ድንቂ ጸጋ ሂባትካ ንስኻ ግን ንመብዛሕትኡ ኣባኺስካዮ ዓለም ዝበለጸ ህያብ ፍቕርያ ግዚማትካ ንስኻ ግን ናብ ዝበኣሰ ኾይና ትቀይርካዮ ዓለም ደረት ኣልቦ ምንባራ ፈጢራ ንስኻ ግን ስስዕ ደሪኸውካ ሓጹር ዘለዎ ምንባር ምሂዝካ ዓለም ሰሓቕ ናትካ ትብህግ ንስኻ ግን ቃንዛ ውሽጥኻ ትፈጥር እዚ ዓለም ግን ናትካ እያ ኣብ ዙርያ ዘለዉ ኩሎም ፍጥራት ግዝኣት ናይ ቤትካ እዮም ዓለም ዝበለጸት ሎሚ ቐሪባትልካ እዚ ኣብ ጥቓኻ ዘሎ ጎቦ ናትካ እዩ ንኽዲቦ ድማ ንቕድሚት ዝግስግስ ድልው መሓውር ኣጸጊያትካ እዚ ዓለም ኩላ ናትካ እያ ኣብኣ ዘሎ ኩሉ ጸጋታት ድማ ናትካ ዋንነት እዩ ኣብዚ ዓለም ዘሎ ከም ትውንኖ ዝበስር ልቸንሳ ምስ ተወለድካ በልልታ ሓጐስ ናይ መቕረብካ ተደርጊሑ ዓይናትካን እዩ ዝብለካ እንተሎ ድማ ናይ ማሕተም ዋኒን እልልታ ልቸንሳኻ ርእዮ እዚ ሕጂ ትገብሮ ዘለኻ ቅድሚ ብዙሕ ዓመታት ክትገብሮ ብዘይምኽኣልካ ሕርቃን ከም ዝስምዓካ ርጉፅ እዩ ስለዚ ነዚ ኣብ ኢድካ ዘለዎ በልዩን ክርብታት ሰንድዎ ካብቲ ዓቂቡካ ዘሎ ማርሳ ንውሽጢ ባሕሪ ያንሳፍፍ ኣብቲ ጉዕዞ ባሕሪ ዘጋጥመካ ንፋስ ንግዲ ማለት ትሬድ ዊንድ ብኢድካ ሒዝካ ጨብጦ ብድሕሪኡ ዳህስስ ሕለም ተገንዘብ ናትካ እያ ዝዓለም ካብ ዓራትካ ተንሲእካ ክሳብ እትነቅሕ ግን ናትካ ኣይኮነትን ንቕሓትካ ምስ በረኽካ ግን ዓለም ናትካ ምዃና ኣነ ዘይኮንኩ ባዕላ ዋሕስ ክትኮነልካ እያ ናትካ እያ ዝዓለም ዕየያ እሞ ኩሉ እትደልዮ ናትካ ከም ዝኾነ ባዕላ ክተበስረካ እያ እዚ ዓለም
نقحت زبال عب حيلية أجزيمات كأيا سلازي أثناء يصبح علم بعلها تهنسا أنا ناتكايت بل ناتكايز علم بحلف كازي تقدس أب مسائي تقدسكا صباح ناتكا خلاني اتبل ناتكايز علم دحر باي تخاب قمت زي تأتو بنقحتكا وننني اتبل ناتكايز علم بحبر قربتكا زي تقدس كابي مسيحا زي تبل ناتكايز علم حقفا نتبل هيوت تسنكركا تخون علم قنتخ إلك ايا هيوت تدناقركا تخون علم قنت مرحك ايا أب هيوت عمس تخون علم قنت حليلك ايا أب هيوت تبداه تخون علم قنت قفاك واريز اي تفلتن سلازي ناتكايز علم ناتكايز علم نسترد عيوت بل نسخا قوبيخا نسخا كوحيخا نسخا دري وقمديخا نسخا برهانيخا نسخا نسريخا نسخا زامير بعلت مزموريخا نسخا عالميخا نسخا دنكيخا نسخا ندندس زوحت وكانوسيخا نسخا أبوشت معبل زلخا هداتيخا نسخا كل سمعيت إيموشنيخا نسخا أدماس ويونيم فرسيخا نسخا نقول تصور زعلم كم زرع خيا سلازي زعلم ناتكايا نقحات سورة وحيليو بتمرت النقحات اندما اكاب نقحات مالت جنزابي ويمستوعاليو نقحات اتزحيله هواريا لوتيو عود ما بجيجا زهناز جيجننت حبانيو عتبنت حيلي ولد سلازي نزع علمنات كان مقبارا عاتيبك حزا نسخاز فطر كايم شقرات كخوبخا خلو أب كبابيخا علم زقربتهم بزحات ملاشا لومو إيدكا سديدكا زمرز كاي فتاح الأل تسفوق عزخا بناي كالوت ودكت أتدنا قراء نمخانو أب علم تموكرم بر ودكت بهالأمر يلبون سلازي تسبلت اتمعالتي هيوتكا عالمناتكا مخاناز فلتكا لاقات أميا وحقوسكا سلازي ناتكاز علم صحافي قد أسرات فداي حنين كم تنسى فقري زي قدسا حني زفديلو معلت أخيلو كم حكس نافقه كريئة يدلي قدا تزيلني تزن بعتني عقلها مأنتان كسبا ديل متان كيهبا زي حلف كبلي ناباخت آلي إليه ملس الله مأنتي كمسلا نحيا وهليله زي قدوس مسيله طلع قدريله تمعديده قز أي جماليده وشت أي ندده قلبت إلى خيده نابي إلى تنيك دي أنا نبعت نابرحو إليا نابكال بلانيت قد أمي هبتمي ماني منفس تدراسي نهجات أمي بزيك وصراهان الرخب مو سلام كبلو حقيفة كسامو نابلكو زلن حتو خوح زلو نسوغن أبكار علم نيرو يأزانو بخفتو أعنتو بقحتو
رئن نابلكو لكا نسوس أما قشاي نيرو حساب النوردين نسأله سقمو بنهريك أسأله قرريك سابز الحتت أوئه قناويك أب علمو مس علمو تعزره شابو حدا نجهر ذكركو نمنفسون نانببكو منفس دراسي منفس حسابي مخانو مقشو مقشا لبي دحرتي دو مبال دحرتني عند مبال أنا وانت حيله أبني حساب مقبال قطامي سقاي نقاسي راديو إرنا فتوات تغذاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفانا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتها ويوان كقربالكم تلالي وصحفات مزلو بتلمون دادراشانا نابريدي إرنا @gmail.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبنايم الاختصاص أنك تقدفوا لي كم تقولوا كزخاخركم دالي بسترفها بزمس ربوع أبتمساسال ساعتين بستفليت حسن كسابن الراخب تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغربو خوينم اب هيوت نزقاطمو صقماتنا فتاتحو من عملخختانا معلتاوي هيوتنا تذكروتات مسنتن كالي ناطمامتنا بولقاوي هيوتنا نانصبارقه ززناقعن مخرتات زلقسن مدبيو تطعمو مس راديو رنا زي خبركم سمعتي ناي ساعة زي تحستونا تزازيم الله فنونا أب ساتلايتن مربب حبريتانا إيرنا.org نعسنا 4 ساعتات لكم زحلفكم مدبات دمه ببعلتو أب يوتيوب فيسبوك ساوند كلاودن تويترن راديو إيرنا بمبال كترقبو تغليكم أماني القرماية سلام راديو إيرنا